ሰላም ኣሕዋት፣ መጀመርታ ዕዙዝ ሰላምታይ ይብጽሓኩም። ንሎም መዓልቲ ሓደ 50 ካብተን ኣገደስቲ ናይ ሊነክስ ኮማንድስ ኢለ ዝመረጽክወን ብሓንሳብ ኮይንና ክንመሃረን ኢና። ሊነክስ ሓንቲ ካብተን ሰለስተ ፍሉጣት ኦፐሬቲንግ ሲስተምስ ናይ ኮምፒተር እያ። ዝበዝሓ ሰርቨርስ ኣብ ናይ ስራሕ ዓለም ክንኣቱ ከለና ሊነክስ ሰርቨርስ እዮም ዝጥቀሙ። ስለዚ እዘን ኮማንድ እዚአን ምፍላጥና ኣዝዩ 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 ኣገዳሲ እዩ። እቲ ሰርቨር ናይ ዓበይቲ ኩባንያታት ከምዚ ግራፊካል ዩዘር ኢንተርፌስ ወይ ከምዚ ሕጂ ንሪኦ ዘለና ስእልታት ዝኾነ ዓይነቱ፣ ከምዚ ኣብዚ ዳብል ክሊክ ጌርካ ክትከፍቶ ትኽእል፣ ከምኡታት የብሉን። ከምዚ ብስእሊ ዓይነት ኣይኮነን ዝሰርሕ። ዝበዝሐ ከምዚ ተርሚናል ኮይኑ፣ እዚ ኮማንድ ላይን ኢንተርፌስ ይበሃል። ኮማንድስ ኣለዋ። ነተን ኮማንድስ ምስ ፈለጥናየን ኣብዚ ንጽሕፈን፣ ኣብ ጽሒፍና ኩሉ እቲ ኣብዚ ክንሪኦ ንኽእል። በዚ ዳብል ክሊክ ጌርና ሕጂ ምሳሌ ኣብዛ ፎልደር እዚ ኣለኹ። ኣብዚ ድማ ናብዛ ፎልደር ኣብ ውሽጣ እንታይ ንርኢ ኣለና? ዴስክታፕ ትብል ኣላ ፎልደር፣ ዶኪመንትስ፣ ዳውንሎድስ፣ ፍሪኮድ ካምፕ፣ ቴምፕሌትስ፣ ፓብሊክ እንዳበለት ብዙሓት ፋይልስ ኣብዚኣ ንርኢ ኣለና። ስለዚ ኣብዚኣ መፂአን ድሕሪ cd ወይ ቼንጅ ዳይሬክትሪ፣ cd ቼንጅ ዳይሬክትሪ፣ እቲ ናህና ፎልደር ዘለናያስ ናብ ካልእ ፎልደር ክንቅይር ደሊና ንብል ኣለና ማለት እዩ። ሕጂ ኣብዚ cd ኢልና ፍሮንት ስላሽ ሆም ፍሮንት ስላሽ ኣቶ እንተ ኢልናያ፣ ኢንተር ምስ በልናያ፣ ኣብዚ ls እንድሕሪ ኢለ፣ which is list፣ ኣብ ውሽጢ እዛ ፎልደር ዘሎ ሊስት ግበርዮ ይብላ ኣለኹ ማለት እዩ። ሊስት ኢንተር እንድሕሪ ኢለያ፣ ከምዚ ንሪኦ ዘለና ኩለን ዘን ኣብዚኣ ውሽጢ እዚኣ ዘለዋ ተቐሚጠን፣ ኣብዚኣ እውን ብኮማንድ ላይን ንርእየን ኣለና። ኣቶ ትብል ፋይል ኣላ፣ ኣቶ ቴክስት ትብል ኣላ፣ ኣቶ ቴክስት ትብል፣ ኣቶ ቴክስት ኒሄላ። እዛ ላምዳ ዳሽ ቱቶሪያልስ ትብል ኣብዚ ኒሄላ፣ ላምዳ ዳሽ ቱቶሪያል። ስለዚ the same ነቲ ብስእሊ ክንሪኦ ዝኸኣልና ንሱ እውን ብኮማንድ ላይን ክንሪኦ ንኽእል ኢና። ሕጂ እዘን cd ንብላ ዘለና ወይ እዛ ls ንብላ ዘለና፣ እዚአን እየን እተን ሊነክስ ኮማንድ ንብለን ዘለና። ካልእ ድማ ኣበየናይ ፎልደር ከም ዘለና እንድሕሪ ተደናጊርና፣ ኣብዚ ላዕሊ ክንሪኦ ንኽእል ኢና። /home/ኣቶ ኣብዚ ከም ዘለና ንፈልጥ። ኣብ ሊነክስ ኮማንድስ ድማ ጌርና ኣበይ ከም ዘለና ንፈልጥ ተደሊና፣ pwd ንብላ፣ ፕሪንት ወርኪንግ ዳይሬክትሪ። እዚኣ ኢንተር እንተኢልናያ ትነግረና ኣላ ኣብዚኣ ሕጂ ኣበይ ከም ዘለና። ከምኡ ድማ ካልእ ኮማንድ ንመሃራ ድማ ሙቭ ምግባር። እንድሕሪ ሓደ ፋይል ኣብ ሓደ ፎልደር ነይሩ፣ ካብቲ ሓደ ፎልደር ናብ ካልኣይ ፎልደር ከነሰጋግሮ ደሊና ሙቭ ኢና ንገብሮ። ሙቭ ክንገብር ሕጂ እታ ኮማንድ mv እያ። mv ኮይና ሽዑ ሽም ናይታ ክነግዕዛ ዝደለና ፋይል፣ ፎር ኤግዛምፕል ሕጂ ኣብዚኣ ነዛ ኣቶ.txt ትብል ዘላ ነዛ ፋይል እዚኣ ናብ ካልእ ፎልደር ከግዕዛ ደልየ፣ ናብዛ ቪዲዮስ ትብል ፎልደር ከግዕዛ ደልየ፣ እዚኣ ማለት እያ። እንታይ ይብል? mv ኣቶ.txt ስፔስ ገይረ ሽዑ ኣብዚኣ ስለ ዘላ ቪዲዮስ ኢለ ኢንተር ብላ። ሕጂ ከምኣ ክገብራ ከለኹ እንተርኢናያ እታ ፋይል ኣብዚኣ ጸኒሓ ካብዚኣ ግዒዛ ኣላ። ስለዚ ዝኾነ ድማ ኣብዚ ክንገብሮ ንኽእል፣ ኣብዚ እውን ሪፍሌክት ትገብር እዩ። ስለዚ ዝኾነ ኣብዚ ዝቐየርናዮ ድማ ኣብዚ ክንሪኦ ንኽእል ኢና። ክልተ ስርዓት ናይ ኣጠቓቕማ እዩ እምበር እቲ ንጥቀመሉ ዘለና ፋይልስ ሓደ እዩ። ስለዚ ኣብዚ ናብታ ናይ ቪዲዮስ ፎልደር ሕጂ እንተኣትየ ኣቶ.txt ፋይል ይረኽባ። ካልእ ድማ ንምሳሌ ነዛ ፋይል ሕጂ ናብ ቦታኣ እሞ ንምለሳ። ክንመልሳ እንድሕር ደሊና ሕጂ እንታይ ንብል? mv ኣብ ውሽጢ ኣበይ እያ ዘላ እዛ ፋይል? እዛ ፋይል ኣበይ እያ ዘላ? ኣብ ቪዲዮስ እያ ዘላ። ሽማ ከዓ እንታይ እዩ? ኣቶ.txt። ናበይ ኢና ክንመልሳ ደሊና ዘለና? ናብዛ ሕጂ ዘለናያ። እዛ ዘለናያ ከ እንታይ እያ ትበሃል? /home/ኣቶ። እዚኣ እታ ፎልደር ዘለናያ። ሕጂ ኢንተር እንተኢለያ ሶሪ፣ ኣብዚኣ ዶት ረሲዕና። እዛ ዶት ማለት ኣብዛ ዘለናያ፣ እዛ ካረንት ዘለናያ ማለት እያ። እዚኣ ድማ ፉል ስለ ዝኾነ ኣብዚ ኣምፂና ኢንተር እንተኢልናዮ፣ ሕጂ እታ ፋይል ናብዚኣ ተመሊሳ። እዛ ፋይል እዚኣ፣ ሶሪ፣ እዛ ፋይል እዚኣ፣ እዛ ኣቶ.txt ናብዚኣ ተመሊሳ ኣላ። ሕጂ ነዛ ተመልሰት ፋይል እንድሕሪ ክንድምስሳ ደሊና፣ ሕጂ ምድምሳስ ሪሙቭ ምግባር ማለት እዩ። ምድምሳስ ሪሙቭ ምግባር ማለት እዩ። ሪሙቭ ክንገብራ ድማ እታ ኮማንድ rm፣ እንድሕሪ ፋይል ኮይና rm ንብላ። እንድሕሪ ፎልደር ኮይና ድማ ክንሪኣ ኢና ካልእ ኣላ፣ rmdir፣ ሪሙቭ ዳይሬክተሪ ማለት እዩ። rmdir ኣላ ካልኣይቲ ክንሪኣ ኢና ንሳ። ሕጂ ግን rm ato.txt እንድሕሪ ኢለ ኢንተር ተኢለያ እታ ፋይል ጠፊኣ ካብዚ። ሕጂ ሓዳሽ ፎልደር ክንፈጥር እንድሕር ደሊና፣ ሓዳሽ ፎልደር ክንፈጥር ተደሊና mkdir ንብላ፣ ሜክ ዳይሬክተሪ። ሜክ ዳይሬክተሪ ክንብል ከለና ሓድሽ ፎልደር ንፈጥር ማለት እዩ። ሽዑ ሜክ ዳይሬክተሪ ኢልና ሽም ንህባ ነታ ፎልደር። ከምዚ ኣብዚ ዴስክቶፕ ድብል ኣሎ፣ ዶኪመንትስ ዝብል ኣሎ፣ ዳውንሎድስ ዝብል ኣሎ። ከምኡ ድማ እዛ ናህና ሓዳሽ ፎልደር ሽም ንህባ። ሽም ድማ ጀስት ከም ኤግዛምፕል ኒው ዶኪመንትስ ፎልደር ክብላ እየ። ዝኾነ ሽም ክንመርፅ ንኽእል ኢና። ኢንተር ምስ ዝብላ ሓዳሽ ፎልደር በቲ ሽም ኣነ ዝመረፅክዎ ተፈጢራ እኒሄላ። ሕጂ እዛ ሓዳሽ ተፈጢራ ኣላ። ድሕሪኡ እንታይ ክንገብር ንኽእል? ነዛ ዝፈጠርናያ ድማ ኣብ ካልእ ግዜ ማለት እዩ ክንድምስሳ እንድሕር ደሊና፣ እንድሕሪ ዳይሬክተሪ ኮይና፣ እሞ ከዓ ዳይሬክተሪ ኮይና እንድሕሪ ጥርሓ ዳይሬክተሪ ሓንቲ ፋይል ኣብ ውሽጣ ዘይብላ እንድሕሪ ኮይና፣ mkdir ከምዚ ኢልና ምሽ ፈጢርና፣ ሕጂ ከዓ rmdir ኢልና ሽምታ ፋይል ምፅሓፍናዮ፣ ኢንተር እንድሕር ኢልናዮ እታ ፎልደር ጠፊኣ፣ ተደምሲሳ ማለት እዩ። ሕጂ ንምሳሌ ንርአ፣ ክመልሳ እየ እሞ እታ ፋይል ካልኣይ ሻዕ ክፈጥራ እየ። እታ ፋይል ኣብዚኣ እኒሄላ። እንድሕር እዛ ፎልደር እዚኣ ኣብ ውሽጣ ሓደ ፋይል ክፈጥር እየ፣ ሓደ ዶኪመንት፣ ፋይል ዳሽ 1 ክብላ እየ። ፋይል ኣላታ ውሽጣ። ተመሊሰ ሕጂ ኣብዚኣ እንድሕሪ ነዛ ፎልደር እዚኣ ክድምስሳ ደልየ፣ rmdir ኢለ ኒው ዶኪመንትስ ፎልደር ኢለ ኢንተር ምስ በልኳ ኣብዚኣ ሓንቲ ነገር ትብለና ኣላ። "Failed to remove new document folder" ትብለና ኣላ። ግን ሽዑ እንታይ ትነግረና ኣላ? "Directory not empty." ቁሩብ እንታይ ክንፈልጦ ዘለና፣ እዛ rmdir ትበሃል ኮማንድ ዝኾነ ግዜ ክንጥቀመላ ከለና እንድሕሪ እቲ ፎልደር ኣብ ውሽጡ ፋይል ዘይብሉ ጥርሑ እንተኮይኑ ጥራሕ እዩ። እንድሕሪ ኣብ ውሽጡ ፋይልስ ኣልይዎ ግን ከምቲ ብልክዕ ንፋይልስ ንሕና ሪሙቭ ንገብረሉ ከምኡ ጌርና ኢና ሪሙቭ ንገብሮ። ስለዚ እንታይ ኢና ክንጥቀም ዘለና? እንድሕሪ ፋይል ኣብ ውሽጢ ኣልይዋ rm። ግን ሓንቲ ነገር ኣብዚኣ ፍላግ ትበሃል ኣላ። ፍላግስ ማለት ከምዚ ኦፕሽንስ፣ ሓድሽ ተወሳኺ ምስቲ ናህና ኮማንድ ተወሳኺ ፍላግስ ክንህቦ ንኽእል ኢና። እዚ ተወሳኺ ፍላግስ እቲ ዓይነት ናይቲ ኮማንድ ዝህበና ሪዛልት ከም ካልእ ዓይነት ገይሩ ይህበና ማለት እዩ። ከም ሕጂ እንድሕሪ ቀዳማይ ሽመይ፣ ማእከላይ ሽመይን መወዳእታ ሽመይን እንድሕሪ ላይክ ፈርስት ላስት ኔም ፕሪንት ክገብሮ ደልየ ናብዚ ስክሪን ሓንቲ ኮማንድ ክትህሉ ትኽእል እያ። እንድሕሪ ኣሕፂርካ ጥራሕ እታ ሽመይ፣ እታ ቀዳመይቲ ሽመይ ጥራሕ እንድሕሪ ሃበኒ እብላ ኣልየ ከዓ ፍላግ ትውስኸላ ነታ ኮማንድ እሞ እታ ፍላግ ኣሕፂራ ነታ ቀዳማይ ሽምካ ጥራሕ ትበካ። እንጂ ሓደ ከምዚ ዓይነት ኤግዛምፕልስ ኣሎ። ቀስ ኢልና ድማ ኩለን ተን ፍላግስ መዘን ኮማንድስ ዝኸዳ ብሓንሳብ ክንርእየን ኢና። ኣብዚኣ rm ኢልና፣ rm ክንብል ከለና ሪሙቭ፣ ሽዑ ዳሽ rf እንታይ እዩ ንብል ዘለና? እዛ ዳሽ r ማለት ሪከርሲቭ ማለት እዩ። እንታይ ማለት እዩ? ነዛ ፎልደር ጥራሕ ዘይኮነ ኣብ ውሽጣ እንድሕር ደልዩ ካልእ ፎልደር፣ ኣብ ውሽጢ እቲ ፎልደር ከዓ ካልእ ፋይል ተልዩ፣ ኩሉ ናብ ውሽጡ እንዳኣተኺ ንኩሎም ደምስስ እየን ኢና ንብላ ዘለና፣ ሪከርሲቭ። እዛ f ድማ ዝኾነ ግዜ ዲሊት ክንገብር ከለና ይመፀና እዩ ሕቶ፣ "Are you sure you wanna delete this file?" ዝብል ዓይነት ሕቶ ክመፀና ክእል እዩ። ነቲ ሕቶ እቲ ክንሰግሮ እንተደሊና፣ እንድሕር ርግፀኛታት ኮይና እንድሕር ነዛ ፎልደር ብምልእታ ክንድምስሳ ንደሊ ምዃንና ከም ዘለዎ ፎርስ ንገብሮ ማለት እዩ። ዳሽ rf ንብሎ፣ ፎርስ ንገብሮ፣ ንብምሉኡ ክድምስሶ እዩ ማለት እዩ። ሽዑ ሽምታ ክንድምስሳ ዝደለና ንህብ። ሽዑ ኢንተር እንድሕር ኢልናያ እታ ፎልደርን እቲ ውሽጣ ዝነበረ ፋይልን ተደምሲሱ።